سلام كمي تعلو خبركم تخطاتلتي كارفا ميديا أمانغو زوا سمين شوان زوا بهرسب أرومان أبي زداو قبلي جاف دري فولي بوتا جرا وانز بزاقات أماغونتين أبا منبر إتقابلي حويسو لعل شدش سوات كام استقتل تقاليتو كام محور سوات تقراي أمحارا أرومان سومالين ستوتاتو توكلتي كمون كاب سودان إيرتران زماتو أكالات أبي سودان كم زتيو تحبيرو أبي جمجم بحر الصومالي 15,500 برميل ندار زعنت مركب تتأليفا اتي أبي إسالمباد ككايتو تينو زنبرا نايزتا معدي بادو تاريفو اتي بوزحات بهانك أو تاخد بيوات أنحنا أمريكان إيران زتا باكستان مدرخ عدالين خلتي أموغنات كتسبا كوانتات أنحت كي تجمرتو عارج موالون ما خنياتون كنا كافلوكم مينا حبيركم ناتنحو سنة مكتال كونو لكم تمني أبي كتم عدوى معقوبي مأخل نجست سبعة أو ترخلتها زلوا تمازبلتي بزجات محيال زناب كبيت أجام كم زوج حلم قالي جام لومي عسر شو عتمازي خلتش عسر شو منتعم تمرت أبي كتم عدوى معقوبي تمازبلتي نجست سبعة أو ترخلتها بزناب برد تحوس حيال زناب سيبو أبت معقوب زركو وجنات نخبيت حرجان أجام تقاليعم كم زلوا أبت بوتا زركو توكلتن عوالته تلال سيما متحبيرم بتزجات محيال زنابنا بركت زبالو منبر فلتاتو ماي بمئتاو نخبيت أجمع قاليعوم يركب بفلي حدا مرحي سجاز نبرولو زنبر شد شعب على السجاز حدا منبر خفلي ملء وملء ثريسو كابت أموز أخم زخانن اتوم سجابيتن نزخفات أجم تقاليعوم كم زلون قاليتو بتوسختم تمزابلتي تعاكي وملو زلو هنتا نقست سوا أزرخلته نويح عمتات زوج أربع مخانو بسنك عدمن اتزبطحه تخطط حيال زنابن اتنصان خيفرسن توسخ حدقان خيسعبن اب كبيد سقات كم زلو قاليتو ممارت بمسانم ابت عرقيت هنصان منبر يقدروا خم زلو زغلصوتهم وغنات نزي تحسب بمغبار ناب سرع مربتنا انملسلو خيدي كماچاچو يغبا كبلو بتري صاويتهم قريبهم اب كللهم حراب زغات مغنصي سبات تقاتيلهم تريتون كم زتزمتا تحبيرو عمانغو زوا سمين شوا زوبا بهرسب أرومان أبي زداو قبلي جفا دري فولي بوتا جارا وانز بزاقات أما قونتي أبي منبر اتقابلي حاويسو لعل شدش سوات كم استقتلو تاقاليتو بتوسخ العلسستم يتنهربو عن زخونو كابت خمزة زمتا تحبيرو أتقونت بزعبا استلعاللو مخنيات كاب كلتي أمغنا استفلالي ريتوتاتي أربو زلو انتقن بوغن زوا بهرسب أرومو أتقونتي كابتي يقواسيو أبزنبرو قولعو بزتخفتة تخسي بسيرا انفنيا حيلتاتن استلعال مخاني قلزو أبا قادا أحمد محمد كم زبلو عطوات حيلتات متيوم سبقتيلوم كابت دما وسيدوم يبلو بوغن زوا سمين شوا وردا إفراتا قادم دما وانا محدار اتوردا ايتا أبرا مكونن اتقوانتي زتلعلا أبي زبط أخلي مشلا كابتي بملكاهم استفتر مخاني قلجو بازم مخنيات دما أخلي خمز تقاتلن سب كم زموتان يحبرو تا أمات وتخباب خمز قلجو كاب العلب فانو كاب تحتي دما بشاني أمانغو تقاركيروم كم زلون بتدقاقامي زرفان قتلتن يفتسامم كم زلون قليتوم أب كارتوم استمسرت زواو خيدان أمانغو سودان إيرتران إثيوبيان سلام كسفن تعويت قريبو توكلت سودان إيرتران إثيوبيان زت على زواو خيدان بعلة 15 مازيا كلتشون 18 عام تمرت أب كارتوم أبزك كيدو أخيبا سلام حبراو هيوتن كسفنن قنت تاتكبقعن تعويت كم زأربا أقلقلوت زينا سودان حبيرو ات بتوكلت محبر سب إيرترا سودان إثيوبيان زو أم خيدان ات أخيبا هزبتات ات زوا بسلام برقاتن كنورو زلوم دليت زنت أبارة مخان قليتو بتوسخين حبار كبرتات بمسفح تل انقنتن كم زقاوم اتزابزاب أمالغيتو كم محبر سوات تقري أمحارا أرومان صوماليان زتوزاجو توكلتي كمون كاب سودان إيرتران زمزو لغات بحبار بمخان عم زقاوم حبارو مرقاتي محازوم تحبيرو اتوم تساتفتي زات زواوم تحبارن لألاونت هاقرات كبرو محابن لنبار سلام أقدستي مجدتات مخانم أسيميراملو أمانغو أبي كباب جوب زنبرو محبرسبات دلدل زمدنا كلون ناي حدنا سلام كبرتاتن كصنعون وونت أوعيت قريبو أتا أخيبان هزبتات تزوبا استرقاقعن زبلتن مزاق جزين مفتار بحبار مسرح قلب متاو تزازيمو أبي جم بحر سوماليا حنت ندادي زت عنت مركب تتأليفا
ኣብ ገምገም ባሕሪ ሶማልያ እናተጓዓዘት ዝነበረት 17 ሰራሕተኛታት ዝሓዘት ነዳዲ ጻዕነት መርከብ ብዘረፍቲ ባሕሪ ከም ዝተተሓዘት ዝተፈላለዩ ኣካላት ጸጥታን ቢቢሲ ገሊጾም። ኦነር 25 ዝተባህለት እዛ መርከብ ረቡዕ ሚያዝያ 14 መዓልቲ 2018 ዓ.ም ምሸት ካብ ገማግም ባሕሪ ኣስታት 55 ኪሎ ሜትር ርሕቀት ኣብ ዝነበረትሉ እዋን ብ6 ዕጡቃት ከም ዝተተሓዘት ሰበ ስልጣን ሓቢሮም። ኣብዚ ክፋል ሂንዳዊ ውቅያኖስ ሓደ እውን ብዘርፍያ ባሕሪ ዝፍለጥ ዝነበረ ን3 ዓመታት ዘርፍያ ጠፊኡ እኳ ተጸንሐ ኣብዚ ቀረባ እዋን ግን ነዳዲ ዝጸዓናን ዓሳ ዘውፃእ መራኸባት ኢላማ ዝገበሩ መጥቃዕትታት ዳግማይ የበራብሩ ኣለው። ናብ ርእሰ ከተማ ሶማልያ ሞቃዲሾ እናተጓዓዘት ዝነበረት እዛ መርከብ ምጥላፋ ብሰንኪ ኩናት ኣሜሪካን እስራኤልን ኢራንን ዋጋ ነዳዲ ብ3 ዕፅፊ ኣብ ዝነሃረላ ዘላ ከተማ ሞቃዲሾ ተወሳኺ ስጋት ክፈጥር ከም ዝኽእል ቢቢሲ ጸብጺቡ። እታ መርከብ 18,500 በርሚል ነዳዲ ጽዒና ከም ዝነበረት ካብቲ ብኽፋል ርእሲ ምሕደራ ዘለዎ ዞባ ፑንትላንድ ዝተረኽቡ ኣካላት ጸጥታ ኣረጋጊጾም። እታ መርከብ ካብ ወደብ በርበራ ሶማሊላንድ ብየካቲት 13 2018 ዓ.ም እያ ተበጊሳ። 17 ሰራሕተኛታት 10 ፓኪስታውያን 4 ኢንዶኔዥያውያን 1 ሂንዳዊ 1 ስሪላንካውን 1 ዜጋ ሚያንማር ድማ ሒዛ ነይራ። በተወሳኺ መርከብ ኩናት ምስ ተወልዐ ኣብ ጥቓ ገምጋም ባሕሪ ሕቡራት ኤሚራት ዓረብ በፂሓ ነይራ። ብድሕሪኡ ብመጋቢት 24 2018 ዓ.ም ኣንፈታ ናብ መቃዲሾ ቢላ ሕጂ ኣብ ቁፅፅር ዝዓረፈት ኮይና ኣብ መንጎ ገማግም ባሕሪ ከተማታት ጣፍን ባንደርን ቢያላን ተገቲራ ትርከብ። እቲ ኣብ ኢስላማባድ ክካየድ ተወጢኑ ዝነበረ ናይ ዘተ መኣዲ ባዶኡ ተሪፉ። እቲ ብዙሓት ብሃንቀውታ ክጽበይ ወጸንሐ ናይ ኣሜሪካን ኢራን ዘተ ፓኪስታን መድረኽ ኣዳልያ ንኽልቲኦም ወገናት ክትጽበእ እኳ እንተጸንሐት ከይተጀመረ ተቋሪጹ ኣሎ። ሚኒስትር ወጻኢ ጉዳያት ኢራን ዓባስ ኣርካቺ ኣብቲ ዘተ ንምስታፍ ትማሊ ዓርቢ ኣብ ኢስላማባድ ኣትዮም ነይሮም። ብወገን ኣሜሪካ ስቲቭ ዋይትኮፍን ጃሪድ ኩሽነር ሎሚ ቀዳም ናብኡ ክጓዓዙ መደብ ከም ዝነበሮም ይፍለጥ። እቲ ዘተ ኣብ መጀመርታ ናይ ሶሙን ክካየድ እዩ ትልሚ ተታሒዙሉ ነይሩ። ይኹን እምበር ትጽቢት ብዘይተገበረሉ መንገዲ ኢራን ሎሚ ቀዳም ንፓኪስታን ገዲፎም ወፂኦም ኣለው። ፕረዚዳንት ትራምፕ እውን እቶም ክልተ ልኡኻቶም ናብ ፓኪስታን ክገብርዎ ዝነበሮም ዕዳት ከም ዝሰረዝዎ ኣፍሊጦም ኣለው። ብመሰረት ጸብጻብ ኣሶሺየትድ ፕሬስ ሚኒስተር ጉዳያት ወጻኢ ኢራን ዓባስ ኣርጋቺ ኣብ ፓኪስታን ዝገበርዎ ዲፕሎማሲያዊ ምብጻሕ ዛዚሞም ካብታ ሃገር ወፂኦም ኣለው። እቶም ሚኒስተር ኣብ ጻኒሕቶም ምስ ቀዳማይ ሚኒስተር ሻሃባዝ ሻሪፍን ምስ ሓለቃ ስታፍ ሓይልታት ምክልኻል ፊልድ ማርሻል ኤሲም ሚኖርን ኣብ ዘዋዊ ጸጥታን ክልተ ኣብ ጉዳያት እኳ እንተተመያየጡ ብሰፊሕ ተጽቢት ዝግበረሉ ምስ ልኡኻን ኣሜሪካ ዝግበር ናይ ቀጥታ ርክብ ግን ከይተኻየደ ተሪፉሎ። ኢራን ምስ ወከልቲ ኣሜሪካ ዝኾነ ዓይነት ናይ ገጽ ዘተ ከም ዘይትገብር ብወግዒ ዝገለጸት ክትከውን ከላ ኣረጋቺ እውን ነዚ መርገጺ ብምጽናዕ ብዘይ ዝኾነ ርክብ ካብ ፓኪስታን ወፂኦም ኣለው። ብተወሳኺ ሰበስልጣን ኢራን ሃገሮም መልእኽታ ብሳልሳይ ወገን ኣቢላ ምሕለፋ ክትመርጽ ብምምልካት ናይቶም ሚኒስተር ቀጻሊ ጉዕዞ ናብ ካልኦት ዞባዊ መሻርክቲ ከም ዝኸውን ሓቢሮም ኣለው። ዓባስ ኣርጋቺ ካብ ፓኪስታን ድሕሪ ምውፅኦም ናብ ዑማንን ሩስያን ከም ዘምርሑ ተፈሊጡ ኣሎ። እዚ ጉዕዞ እዚ ኢራን ምስ ስትራቴጂካዊ መሻርክታት ዘለዋ ምውሓድ ንምጥንኻርን ኣብቲ ዞባ እናወስኸ ዝመጽእ ዘሎ ናይ ጸጥታ ጸገም ንምዝራብን ዝዓለመ ምዃኑ ተገሊጹ። ብኻልእ ገጽ ልኡኻት ዶናልድ ትራምፕ ናብ ፓኪስታን ክገብርዎ ዝነበሩ ዑደት ተሰሪዙ። ፍሉያት ልኡኻት ፕረዚዳንት ኣሜሪካ ዶናልድ ትራምፕ ዝኾኑ ስቲቭ ዊትኮፍን ጃሪድ ኩሽነርን ናብ ርእሰ ከተማ ፓኪስታን ኢስላማባድ ክገብርዎ ዝነበሮም ዑደት ከም ዝሰረዙ ፍሊጦም። ፕረዚዳንት ትራምፕ ንፎክስ ኒውስ ኣብ ዝሃቦ ቃል እቶም ልኡኻት ትርጉም ንዘይብሎም ዘተ ኢሎም ናይ 18 ሰዓታት ንነዊሕ ናይ ኣየር ጉዕዞ ከም ዘይገብሩ ገሊጾም። ትራምፕ ኣብ ዋይት ሃውስ ንዝርከብ ጋዜጠኛ ፎክስ ኒውስ ከም ዝሓበርዎ እቶም ልኡኻት ንጉዕዞ ይዳለዉ ኣብ ዝነበሩሉ እዋን ንሶም ኢዶም ብምእታው ነቲ ዑደት ከም ዘቋረጽዎ ኣመልኪቶም። ቀንዲ ነጥብታት እቲ ውሳነ ድማ ፕረዚዳንት ትራምፕ ኣብቲ ዘተ ኣሜሪካ ዝሓሸ ናይ ምዝታይ ዓቕሚ ከም ዘለዋ ገሊጾም። ካልኦት ኣካላት ኣብ ዝደለይዎ ግዜ ክድውሉ ከም ዝኽእሉ ተዛሪቦም። ዋላ ሓደ ውፅኢት ኣብ ዘይርከበሉ ባዶ ዘተ ንምስታፍ ጥራይ 18 ሰዓታት ምብራር ከም ዘየድሊ ንልኡኻቶም ከም ዝሓበርዎም እውን ተገሊጹ።
ኣብ ኢራን ናይ ውሳነ ወሃቢነት ስልጣን መን እዩ ሒዝዎ ዘሎ ዝብል ካልእ ዛዕባ ኮይኑ ይርከብ። ሚኒስትር ጉዳያት ወጻኢ ኢራን አዋስ አርጋቺ ኣብ ዑደት እኳ እንተለወ ኣብቲ ሃገር ናይ ሓቂ ናይ ውሳነ ወሃቢነት ስልጣን መን ከም ዝሓዞ ግን ሕቶታት ይልዕሉ። ቢቢሲ ፓርሽያን ኣብ ዘውፅኦ ትንታኔ ነቲ ናይ ስልጣን ምክፋልን እዋናዊ ኩነታትን መርሚርዎ ኣሎ። እቲ ወግዓዊ መዋቕርን ናይ ሙጃተባ ሃሚን ምስዋርን በመሰረት እቲ ወግዓዊ መዋቕር ድሕሪ ሞት ኣቦኦም ዓሊ ሃሚን እቲ ብ28 የካቲት ኩናት ምስ ተጀመረ ኣብ ቀዳማይ መዓልቲ ዘጋጠመ ሙጃተባ ሃይማኒ ስልጣን ላዕለዋይ መራሒ ተረኺቦም እዮም። ይኹን እምበር ብተግባር ክረአ ከሎ ኩነታት ኣዝዩ ዝተሓላለኸ ይመስል። ሙጃተባ ሃይማን ስልጣን ካብ ዝሕዙ ኣትሒዙ በአካል ኣብ ቅድሚ ህዝቢ ተራእዮም ኣይፈልጡን። ኣብ ፖለቲካዊ ስርዓት ኢራን ስልጣን ትካላዊ ጥራይ ዘይኮነስ በአደባባይ ብምርኣይ እውን ዘረጋገጽ ብምዃኑ ናይቲ ላዕለዋይ መራሒ ካብ ዓይኒ ህዝቢ ምርሕሓቅ ዓብዪ ትርጉም ተዋሂቡ ኣሎ። ዲፕሎማሲ ኣብ ትሕቲ ወታደራዊ ጽልዋ ኣብ ወረቐት ስራሕቲ ዲፕሎማሲ ሓላፍነት መንግስቲ እዩ። ሚኒስትር ጉዳያት ወጻኢ አባስ አርጋቺ ኣብ ትሕቲ ምሕደራ ፕረዚዳንት ማሱድ ፔዜሽኪያን ኮይኖም ንቴህራን ብምውካል ምስ ኣሜሪካ ኣብ ዝገብሩ ዝርርባት ዝተሓረዩ እዮም። እንተኾነ ግን ግደ እቶም ሚኒስተር ፖሊስ ካብ ምውፃእ ንላዕሊ ኣብ ናይ ዕለት ስራሕቲ ምፍጻም ዝተሓፀረ ይመስል። መረዳእታ ዘቕረበ አርጋቺ ብዛዕባ መኽፋትን ምዕፃውን ቃላይ ህርሙዝ ዝሃብዎ መግለፂ ብቕፅበት ምቕያሩ እቲ ናይ ዲፕሎማሲ ዓውዲ ኣብ ልዕሊ ወታደራዊ ውሳነታት ዘለዎ ቁፅጥር ክሳብ ክንደይ ድኹም ምዃኑ ዘርኢ እዩ። ብተወሳኺ ፕረዚዳንት ፔዜሽኪያን ነቲ ናይ ስርዓት ሓፈሻዊ ኣንፈት ካብ ምሳዕፍ ሓሊፎም ባዕለቶም ዝፈጠርዎ ጉልሒ ዘርኢ ፖለቲካዊ ጥልዋ የብሎምን። ናይ ሙሐመድ ባገር ጋልባፍ ግዳ ክልቲኦም ናይ መንግስቲ ሰበስልጣን ስትራቴጂ ናይቲ ሃገር ዝነድፎ ኣይመስለን። ካብዚ ብተወሳኺ እቲ ናይ ኢራን ልኡኽ ብኣፍ ጉባኤ ፓርላማ ሙሐመድ ባገር ጋሊባፍ መምርሑ ነቲ ናይ ውሳነ ወሃቢነት ስልጣን ዝያዳ ኣጠያይቃ ገይርዎ ኣሎ። ጋሊባፍ ናይ ቀደም ኣዛዚ ሰራዊት ሓለዋ ሳውራ ኢራን ብምዃኖም ዘርኣይዎ ምንቅስቃስ ንጡፍ እዩ። ሕጋዊ ውክልንኦም ግን ንጹርነት ይጎድሎ እዩ። ተግባራቶም ምስ ድሌት ሙጃተባ ሃይማኒ ዝተስማዕምዐ ምዃኑ ደጋጊሞም እኳ እንተገለጹ ነዚ ብቐጥታ ዘረጋገፀ እኹል መረዳእታ የለን። ኣብቲ ብቐጥታ ካብ ልዕሊ ዝወረዱ ትእዛዛትን ምልክታትን ዘምርሕ ስርዓት ኢራን እዚ ዓይነት ብንጹር ዘይፍለጥ ናይ ስልጣን ሃጓፍ ኣብቲ መዋቕር ዘሎ ዓብ ክፍተት ዘጉልሕ ምዃኑ ተመልኪቱ ኣሎ። ብተመሳሰሊ ካብ ጉዳይ ኢራን ከይወፃና ኢራን ኣብቲ ሃገር ተካይዱ ኣብ ዝነበረ ተቃውሞ ተልእኾ ትካል ስለያ እስራኤል ሞሳድ ሕዚ ይንቀሳቀስ ነይሩ ዝበለቶ ውልቀ ሰብ ብስቅላት ከም ዘቐፅዐቶ ምስ እስላማዊ ሰውራዊ ዘብዒ ዝምድና ዘለዎም ትካላት ዜና ፋርስን ታስኒምን ሓቢሮም። ኤፍራን ኪኣኒ ዝተባህለ ውልቀ ሰብ ዝሓለፈ ጥሪ ኣብ ዝተኻየደ ተቃውሞ ዕንወትን ባርዕን ብምፍጣር ከምኡውን ራዕዲ ብምዝራእ ተኸሲሱ ከም ዝነበረ ናይ ታስኒም ጸብጻብ የመላኽት። እቲ ውልቀ ሰብ ናይታ ሃገር ላዕለዋይ ቤት ፍርዲ ናይ ሞት ፍርዲ ድሕሪ ምሕላፉ ሎሚ ንጉህ ከም ተሰቐለ እቶም ትካላት ዜና ገሊፆም። እስራኤል ብዛዕባ እዚ ጉዳይ ክሳብ ሕዚ ዝሃበቶ ርእይቶ የለን። ዋጋ ገንዘብ ኢራን ብከቢድ ምውራዱን ናህሪ ዋጋ ንብረትን ስዒቡ ዝሓለፈ ታህሳስ ዝጀመረ ተቃውሞ ኣብ ወርሒ ጥሪ ኣብ መላእ እታ ሃገር ተገፊሑ ነይሩ እዩ። ኣብቲ ተቃውሞ ዝወፁ ሰልፈኛታት ብሰበስልጣን ኢራን ሓያል ስጉምቲ ተወሲድሎም እዩ። ተጠበቕቲ ሰብኣዊ መሰላት ከም ዝሕበርዎ ነቲ ተቃውሞ ንምዕፋን ብዝተወሰደ ስጉምቲ ዓሽሓት ሰባት ተቐቲሎም እዮም። ዝኸበርኩም ተኸታተልቲ ቃርፋ ሚድያን ሎሚ ዝበለዮም ዜና እዚኦም ይመስሉ ነይሮም። ሓቢርኩምና ስለፀናሕኩም ነመስግን። ናብ ካልኦት ንኽባፅሕ ድማ ሼር ኣይትረስዑ ኢኹም። ሰብስክራይቡን ከምኡ ሰላም